ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ፣ ንስኻትኩም ከኣ ጽቡቕ ክትህልዉ ተስፋ ገብር። ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሕጂ ምጽኤ ዘለኹ ከዓኒ ብዛዕባ ወልፊ ኢና ክንዛረብ። ወልፊ እንታይ እዩ? ካበይ ዝመጽእ? ከመይ ጌርና ኸ ክንቆጻጸሮ ንኽእል? እሳ እያ ኣነ ከዛረብ ደቂ ነጋውስ። ወልፊ እንታይ እዩ? ሕጂ ብዙሕ ዓይነት ወልፍታት እዩ ዘሎ። ወልፊ ንሓደ፣ ወልፊ ማለት ብጠቕላሉ፣ ሓደ ነገር ብደይ ብኡስ ዋላ ሓንቲ ክንገብር ዘይንኽእል፣ ከም ቡን ምስታይ ይኹን ዝጅምር ወይ ከም ብዙሕ ነገራት ወልፊ ከምኡስ ክንገብር ኣለና፣ ስሕበት ናይ ከምኡ ዘለና እዩ። ኦኬ፣ ካበይ ኸ ዝመጽእ? ከመይ ጌርና ኸ ክንቆጻጸሮ ንኽእል? በብዓይነቱ ወልፍታት ኣሎ፣ በብዓይነቱ ስምዒታት ዝህበና፣ ኮንትሮል ክንገብሮ ዘይንኽእል፣ ኣብ ደይ ቦልቦላና ዘእትወና ብምኽንያት እዩ። ኦኬ፣ ወልፊ እንታይ እዩ? ከምዚ ክብለኩም ጽናሕኩ፣ ወልፊ እንታይ እዩ? ኦኬ፣ ፈቲኻ ተኣትዎ ወልፊ እንታይ እዩ? ፈቲኻ ተኣትዎ ኸ ኣይኮነን። ኦኬ፣ ወልፊ ፈሊጥና ኣለና፣ ግን ፈቲኻ ተኣትዎ ነገር ኣይኮነን። ካብ ገለ ዝመጽእ፣ ካበይ ይመጽእ ሕጂ ክንፈልጦ ኢና ደቂ ነጋውስ። ባዕዳዊ ፍሪኩንሲ ናትካ ኣይኮነን። እዚ ወልፊ ባዕዳዊ ፍሪኩንሲ፣ ፍሪኩንሲ ማለት፣ ከምዚ ድመጽእ ነገር ጽፍዕ ኣቢልካ ዝኸይድ ወይ ከዓ ስምዒት ምሻሎ ኣምጽእ ኢሉ ሕጉስ ዘብለና ወይ ኣጉሂ ዘብለና፣ ወይቭ ኣሎ ዝመጽእ፣ በብዓይነቱ ወይቫት እንድዮም ዘለዉ ኣብዚ ዓለም። ወይቭ ኣሎ ዝመጽእ ትንክፍ ኣቢልካ ዝኸይድ ወይ ከዓ ንምሳኻ ኮፍ ዝብል፣ ከምቲ ናይ ነብስና እዩ። ነብስና ድሕን ንዕኡ ከነዕንብቦ ኮይንና ኣባና ኮፍ ኢሉ ዝኾነ ነገር ጽቡቕ ይዕንብብ፣ ሕማቕ ይዕንብብ፣ ንሕና ድሕን መዕረፊ ሂብናዮ። እዚኣ ክንፈልጥ፣ እቲ ሜዳ ናባና፣ እቲ ስፔስ፣ እቲ ጥጡሕ መሬት ንገብረሉ ንሕና ኢና። መጺኡ ድሕን ኬፍ ሂቡና እንተ ኣዘናጊዕናዮ፣ ናባና ዓሪፉ ንዓና፣ ከምኡ ዓይነት ልምዲ ክንገብር ይድርኸና ማለት እዩ። ኣብኡ ዓይነት ንነብር ማለት እዩ። ሶ ካብ ንሕና ንቆጻጸሮ እቲ ስምዒትናስ እቲ ወልፊ ናቆጻጸረና ማለት እዩ። ኦኬ፣ ወልፊ እንታይ እዩ? ወልፊ ፈቲኻ ተኣትዎ ኣይኮነን። ባዕዳዊ ፍሪኩንሲ ናትካ ኣይኮነን። ባዕዳዊ ፍሪኩንሲ ናትና ኣይኮነን። ኦኬ፣ ንሕና ሙሉኣት ብምስሊ ፈጣሪ ዝተሰርሕና ሰባት ኢና። ኦኬ፣ ካልእ ነገር ድሕን መጺና ግን እሱ ንሕና ማለት ኣይኮነን። ዋላ እዚ ኣነ ሽመይ፣ ዓሌተይ፣ ሃይማኖተይ፣ ገለመታት ክንታት፣ እዚ ኩሉ ሕጂ ኣነ ኣይኮንኩን። ዋላ ስጋይ፣ ዋላ እቲ ኣነ ዝገብሮ ኣነ ኣይኮንኩን። ውሽጠይ ኣሎ ኣነ፣ እቲ ናይ ብሓቂ ኣነ። ንዕኡ ንምስባር፣ ንምንብርካኽ ብዙሕ ዓይነት ነገር ኣብዛ ዓለም ኣሎ። ሕጂ ከመይ ጌርና ኢናስ ካብኣቶም ንርሕቕ? ገሊኦም ሰትል እዮም፣ ገሊኦም ባዕልና ንዘናግዖም እዮም፣ ገሊኦም ከዓ ከይተረድኡና ንዓና ዝቋጻጸሩና ስምዒታት እዮም። ወልፊ ነቲ ስርዓት ነርቭ ጨውዩ ናትካ ከም ዝኾነ ይስምዓካ። ነቲ ናትና ስምዒታትና፣ ነቲ ነርቭና ጨውዩ፣ ኦኬ፣ እቲ ወልፍታት ማለት እዩ። እዚስ ናተይ ሕማም እዩ ኢልና ስጋዕ ንኣምኖ ከም ናትና ኮይኑ እዩ ዝስምዓና። ኦኬ፣ እምበር ወልፊ ናቱ ነገራት ኣለዎ እንደረቀቕቲ፣ ግን ናትና ኣይኮነን። ኦኬ፣ ግን ናትካ ኣይኮነን። ከምዛ ዝበልኩኹም ኣነ ወልፊ ንውለፈ ሕጂ ሓደ ሰብ ድሕን ወልፊ ኣለዎ፣ ናይ ዝኾነ ዓይነት ወልፊ ኣይንፍረድ ከይንፍረደና። ምኽንያቱ ከምኡ ዝብልዎ ኣይትፍረድ ከይድፍረደካ ዝብልዎ ኩሉ ነገር ምኽንያት ስለ ዘለዎ እዩ፣ ግን እቲ ፍልጠት ስለ ዝጠፍአ እዩ። ሕጂ ዝኾነ ነገር ሰብ ኣብ ሕማቕ ወይ ድሕን ወዲቑ፣ ኣብ ድራግ ድዩ፣ ኣብ ፕሮስቲቱሽን ድዩ፣ ወይ ከዓኒ ኣብ መስተ፣ ኣብ ጠላዕ፣ ኣብ ብዙሕ ዓይነታት ወልፍታት፣ ዋላ ኣብ ብዙሕ፣ ብዙሕ፣ ብዙሕ ነገራት እቲ ገለ ነገርሲ ኣብ ህይወቶም ኮይኖምሲ ሓደ ነገር ኣኩፓይ ገይርዎም ኣሎ ማለት እዩ፣ ወይ ከዓ ኣብ ደይ ቦልቦልኦም ተሓዊሶም ኣለዉ ማለት እዩ። ወዲ ኹን ጓል፣ ዋላ ሰብኣይ ሰበይቲ። ኦኬ፣ ወልፊ ኣትዩካ ከም ዘሎ ኣይትፈልጥን። ሕጂ ወልፊ ኣትዩ፣ መብዛሕትኦም ወልፊ ዘለዎም ረቂቕ ነገር ወይ ከዓ ገለ ፍሪኩንሲ ኣትይዎም ኢሎም ኣይብሉን። ሕጂ ወልፊ ኣለኒ፣ ዋላ ኣለዋ፣ ዋላ ኣዴታትና ከማኒ ካብ ፍርሒ ዝመጸኒ ወልፊ ቡን ብጣዕሚ እየን ደዘውትራ። ኦኬ፣ እዚኣ እሳታ ክእለተን ስለ ዝኾነት እያ። ብኣኣ ክሃድማ ክእላ እየን። ኦኬ፣ ካልእ ነገር ድሕን ተወሊፈን ግን ኣይፍቀደንን እዩ ምስቲ ካልቸር። ኦኬ፣ ሓንሳብ ሓንሳብ እቲ ካልቸርካ ይእክበካ እዩ። ከይትወፅእ፣ ኣብ ደይኮነ ቦታ ከይትኣቱ ማእታን የብለካ እዩ። ወልፊ ግን ወልፊ እያ። ግን በቲ ወልፊ ትእሰር። ንኣብነት፣ ርእሰን ዝሓማ ኣለዋ፣ ድሕን ቡን ደይሰተያ፣ ድሕን ሻሂ ደይሰተያ፣ ምሸት ሻሂ ከይሰተያ ዘይድቅሳ ሰባት ኣለዋ፣ ኣነ ዝፈልጠን ዝነበርኩ። ከምኡታት ወልፊ እዩ። ዋላ ሓንቲ ሻሂ ሰቲኻን ማይ ሰቲኻን ኩሉ ሓደ እዩ፣ ግን ወልፊ ኣሎ ማለት እዩ። ኮንቲኒስሊ ከምዚ እትገብሮ ነገር፣ ኣይደነ ብትግርኛ እንታይ ትበሃል፣ ከምዚ ደጋጊምካ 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 ትገብሮ ነገር ምሽ ኣሎ ንፅድቂ። ከምኡ ከዓ ወልፍታት ደጋጊምካ ደጋጊምካ ሽዑ ንዕታ ነገር ግብር መሰበልካያ ዕረፍ ትብል። ዋላ ሕሜት፣ ሰባት ኣሎ ብጣዕሚ ክሓምያ ዝፈትዋ፣ ወልፊ ናይ ሕሜት ዘለዎን፣ ከምኡ ናይ ባእሲ ናይ ሸውሸራ ኣሎ። ብዙሕ ዓይነት ወልፍታት እዩ ዘሎ። ንሕና ኡሲልካ ዝመስለና ወልፊ ዝተዓደገ እንዳ ድኳን ኣይኮነን፣ ገለ ነገር ረቀቕቲ ዝኣትውካ እዩ። ኦኬ፣ ግን በቲ ወልፊ ትእሰር ማለት እዩ። ኦኬ፣ ወልፊ ሽኮር፣ መስተ፣ ፈውሲ ቃንዛ። ሕጂ ንኣብነት፣ ኦኬ፣ ሽኮራዊ ነገር ኣብ ኤርትራ ክብል ሕጂ ብዙሕ ኣይኮነን ሽኮራዊ፣ ግን ኣብዚ ኤሮጳ፣ ኣሜሪካ ገለ ናይ ወልፊ ናይ ሽኮር ኣለዎም። ኦኬ፣ ናቱ ምክንያት ኣለዎ እንዲ፣ ምክንያቱ ብብዝሒ ናታቶም ምግቢ ዓይነቱ ሽኮራዊ፣ በርበረ፣ ወልፊ ዘለዎም ኣለዎ። ግን እቲ ሽኮር ግን ክሬቭ፣ ፅምኢ ኣለዎም። ድሕን በርበረ ደይበላዕና ሽግር የብልና፣ ሽሮ ድሕን በሊዕና ዋላ ሓምሊ ድሕን በሊዕና። ገለ ገለ ሰባት ግን ሽኮር ደሎም ኣሎ እንዶ ምስቲ ናትካ። ሕጂ ንኣብነት ከምዚ ፔሪየድካ ክመፀካ ከሎ ወይ መሪ ትደሊ ወይ ሽኮራዊ ነገር ትደሊ፣ ገለ ነገር ደብለካ ኣሎ። ቦርድ እሱ ናቱ ነገር ኣለዎ እንዶ፣ ከምኡ ዘይኮነ ግን መዓልታዊ ሲ ክበልዕሎም ቾኮሌት ድዩ ዋላ ፓስተ ድዩ ዋላ ገለ መታት ከምኡታት። ሕጂ እሱ ወልፍታት ዘሎ ከዓ ኣሎ። ፈውሲ ቃንዛ፣ ንኣብነት ፈውሲ ቃንዛ ቦርድ ክወስዱ ወልፊ ዘለዎም ኣለዉ። ያ፣ ወልፊ ኣቲካ ከም ዘሎ፣ እዚኣ ወዲና ኢና። ኦኬ፣ ወልፊ ሽኮር፣ መስተ ከዓ፣ ወልፊ ሽኮር፣ ወልፊ መስተ፣ ፈውሲ ቃንዛ፣ ፆታዊ ርክብ። ፆታዊ ርክብ ከዓ ብጣዕሚ ንሕና ድመስለና እሲልካ ናይ ባዕለይ ገለ መለ ገለ ነገር ተንኪፉካ ኣሎ። እቲ ተንኪፉካ እቲ ናትካ ኤነርጂ ኣላዒልዎ ኣሎ። እሱ እዩ ንማለት። ሕሜት ከምዚ ዝበልኮ እዩ። ስርቂ፣ ናይ ስርቂ ወልፊ ዘለዎም ኣለዉ፣ ናይ ጠላዕ ኣሎ፣ ውግእ ኣሎ፣ ዓመፅ ወዘተ። ብዙሕ ዓይነት ወልፍታት እዩ ዘለና። ኦኬ፣ ሕጂ እቲ ሕማቅ ወልፊ ኢሉ ኣባና ዝብል ወልፊ ናይ መስተ፣ ወልፊ ናይ ጠላዕ ወይ ከዓ እዚ ወልፊ ናይ ፕሮስቲቱሽን፣ ሴክስ ገለመታት። ግን ዋላ ቡን ወልፊ ከምኡ ካብ ረቀቕቲ ድመፅእ እዩ። ናይ ሻሂ ኣሎ፣ ናይ ባእሲ፣ ናይ ሕሜት፣ ናይ ብዙሕ ዓይነት ጠላዕ፣ ውግእ፣ ውግእ ክትሻማሸም ዝብሉ ሰባት ኣለዉ። ወልፊ ዝተወራረሰ ከማነይ ክኸውን ይኽእል እዩ ወልፊ። ኦኬ፣ ውግእ፣ ዓመፅ ወዘተ ኢልና ኣለና። ረቀቕቲ ፅግዕተኛታት ብዝተሓተ ህርመት ይንቀጥቅጡ። ሕጂ እዚ ኣበይ እዮም ዝኣትዉኻ? ወይ ድሕን ሰንቢድካ ወይ ፍርሒ ድሕን ኣለካ። እዚኦም ዝበልኩኹም፣ እዞም ሕጂ ክፅውዖም ፅናሕኩ ነጋቲቭ ኤነርጂ ታሕቲ ቫይብሬት ዝገብሩ እዮም። ኣብ ላዕሊ የለውን፣ ኣብ ታሕቲ። ሕጂ ኣብ ክትሓዝን ከለኻ ወይ ኣብ ክትሓምም ከለኻ ወይ ኣብ ክትፍታሕ፣ ኣብ ጓሂ፣ ኣብ ውላድካ ክሞተካ ድዩ ዋላ ኣቦኻ ዲኻ ፋሚሊኻ ትፈትዎ ፋሚሊኻ ክሞተካ ከሎ ምሽ ትወድቕ ትትሕት። ሽዑ እቶም ኤንቲቲ ቦታ ረኽቡ ክኣትዉ። ሽዑ ምስ ኣትወትኒ እኳ እታ ሕማም ዝበሃል ብዙሕ ኣሎ። ኦኬ፣ ሕጂ እስኻ ድሕን ትሒትካ ወዲቕካ ታሕቲ ቫይብሬት ትገብር ኣለኻ፣ ቫይብሬት ትገብር ኣለኻ፣ እሳቶም ከዓ ይኣትዉኻ። ሽዑ ብገይሩ ይተኣታተወካ ትለምዶ ማለት እዩ። ዋትኤቨር ዝኾነ ነገር ማለት እዩ። ካብዚ ሕጂ ዝፀዋዕናዮ ዝያዳ ከዓ ካልእ ነገር ንስኻትኩም ድሕን ኣለኩም። ሕጂ እዚኦም ፅግዕተኛ ዶ ዝብልኩም፣ ሕጂ ንሕና ምሽ ሙሉኣት ኣለና። ሙሉኣት ካብ ፈጣሪ ኢና። እቲ ኢንፎርሜሽንና ብርሃንና ኣይረኣየን እዩ እምበር እቲ ብርሃንና ምስ ፈጣሪ ዝተሓዘ እዩ። በዚ ርእስና ኣትዩ፣ ንዓና ውሽጥና ኣትዩ፣ ነዚ ቦዲና ፋንክሽን ክገብር ይጅምር፣ ይገብር። ኦኬ፣ ድሕን ረቀቕቲ ክኣትውና ኮይኖም ግን ኣብቲ ናትና ብርሃን ኣብኡ እዮም ዝኣትዉ። ትኽ ኢሎም ኣይኮነን፣ ካብቲ ፈጣሪ ዝመፀና ኣይኮኑ፣ ብጎኒ ኣትዮም። ሕጂ ናትና መስለና እቲ ዝለመድናዮ፣ ንሱ ግን ኣይኮነን። እቲ ንሕና እቲ ፈጣሪና ኣይኮነን፣ ካልእ እዩ መፂና ዘሎ። ስለ ዘይረአ ግን ረቂቕ እዩ፣ ኣይረአይን እዩ እምበር። ሶ ወልፊ ናትና ኣይኮነን፣ ግን ገለ ነገር ኣለውና ማለት እዩ። ረቃቕቲ ነገራት ማለት እዩ። ነጋቲቭ ኤነርጂ። ንሕና ኤነርጂ ኢና፣ ዘይንመውት፣ ዘይንጠፍእ። ንሕና ኤነርጂ እንዲና። ኣብቲ ናትና ኤነርጂ ሲ ኣብቲ ናህና ፖዚቲቭ ኤነርጂ ድዩ ዋትኤቨር ኤነርጂ ዘለና ካልእ ኔጋቲቭ ኤነርጂ ስሕበት ናይ ገለመለ ዘለዎ። ንኣብነት ሕጂ እዚኦም ረቀቕቲ እዚኣቶም ስሕበት ናይ መስተ ዝነበሮም፣ ሳቲስፋይድ ዘይኮኑ ዘይዓገቡ ስቲል ድሕን እቲ ኤርጂ ኣለዎም ይረክቡ። ነቲ ሰብ ብሕልፊ ድሕን ሲሉ ጥዕም መስተ ገለ ኮይኑ ዝያዳ ከም ዝሰቲ ይገብርዎ። ኣብኡ ኣቱ ኣብቲ መስተ ዝሰቲ ሰብ ድሕን ኮይኑ ሽዑ ብዙሓት ረቀቕቲ መስተ ፅምኣት ዘለዎ ኣትዮም ይብሉ ማለት እዩ፣ ይኽየፉ። ከምኡታት ዓይነት እዩ ማለት እዩ። ኦኬ፣ ወልፊ ባርያ ይገብረካ። ሕጂ ወልፊ ባርያ ይገብረካ። ሕጂ ባርያ ናይ መን ኮንካ ኣለኻ? ኣክንዲ ባርያ ናይ ነፍስኻ ናይ ፈጣሪኻስ ባርያ ናቶም ኤንቲቲ ኣትዮምኻ ዘለዉ። ኤንቲቲ ይመፁ እዮም ትንክፍ ኣቢሎምና ድሕን ኣብ ሕማቕ ኣለና። ብዙሓት እዮም ዝተሓላለፍ ብዙሕ ነገራት እዩ ኣብዚ ከባቢና ዘሎ ብዙሕ ነገራት ይተሓላለፍ ይተሓላለፍ እዩ። ኩሉ ግዜ ንስኻ ናህና ኦራ ኣለና። ኦኬ፣ ድሕን ኣብቲ ሸብሸራ ኣብቲ ገለመለ ግዜና ነጥፎ ኮይና እቲ ናህና ኦራ እቲ ናህና ሸውዓተ ኣልባሳት ፈጣሪ ድክለለና እሱ እንዳረቐቐ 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 ኸይድ። ሽዑ ሕማም፣ ፀቕጢ፣ ብዙሕ ነገራት፣ ፍርሒ ገለመልታት ይመፅእ። እዚ ግን መዓስ እዩ ዝረቅቕ? ክንጉህ ከለና እዩ። ሕጂ ዝኾነ ነገር ድሕን ተረኺቡ ኣክሰፕት ጌርናዮ ብድክ ክንብል ክንክእል ኣለና ቀልጢፍና። ምክንያቱ ንዓና ዝርከበና ኣብ ሂወትና ሓድሽ ነገር ስለ ዘይኮነ። ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ ከዓ። ኦኬ፣ እዚ ንመንፈስካ ክሰርቆ ወይ ከዓኒ ከም ባርያ ክገብረካ ዝደለየ ረቀቕቲ ኣለዉ። ወልፊ ናይዚ ዘለዎም ሕጂ ከምዚ ክብለኩም ዝፀናሕኩ እዩ። ንመንፈስካ ድሰርቁ፣ ንሰላምካ ድሰርቁ፣ ኦኬ፣ ረቀቕቲ ኣለዉ። ኣነ ኢለኩም እየ ሕማቕ ዝበሃል ነገር የለን። ኩሉ ነገር ሕማቕ ፅቡቕ ኣለዎ፣ ነዊሕ ሓፂር ዱዋሊቲ እዩ። ኦኬ፣ ዋላ ሓንቲ እዚ ከምዚ እንዲ ገለመታት ዝበሃል ነገር የለን። ኦኬ፣ ሕማቕ ኣይኮነን። ንስኻ ስሕበት ኣለካ፣ ተኣትዎ። እስኺ ስሕበት ኣለኪ ተኣትውዮ። ስሕበት ኣይብልክን ኖ ኢልካ ትነፅጎ። ሕጂ ሰብ ድሕን ንኣብነት ሕሜት ኣምፂልካ ድሕን ምስ ኣሓሚኻ ኣርባዕተ ነጥቢ፣ ድሕን ሰብ መስተ ኣምፂልካ ድሕን ምስኡ ሰቲኻ ኣርባዕተ ነጥቢ። ኤንቲቲ ዕድል ኣሎ ከኣትዉ። ኦኬ፣ ብሕልፊ ድሕን ዊክ ድክም ኮንካ ድሕን ናትካ ስትሮንግ ኮይኑ እቲ ናትካ ኢሚን ከዓ ንበሎ ከም ኢሚን ሲስተም ማለት እዩ። እቲ ናትካ ኤነርጂ ስትሮንግ ድሕን ኮይኑ ረቂቕ ድሕን ደይኮነ ከኣትዉ ኣይኽእሉን እዮም። ኦኬ፣ ከምቲ ንሱ እዩ። ንምንታይ ዳ ኩልና ሰቲና ኣብ ሕማቕ ግዜ ስተ ኣይትትስእን። ኦኬ፣ ኣብ ርእሲኻ እቶም ከባቢኻ ከዓ ከመይ እዮም ከዓ ዓብ ፅልዋ ኣለዎ። እቶም ከባቢኻ ከዓ ድሕን ከማኻ ኮይኖም እንዳታሕትካ ወይ ከዓ ንጓል ንዓይ ከዓ ኩልና ንታሕቲ ንታሕቲ ንኸይድ። እቲ ሓደ ድታሕተ ግን እቲ ከባቢኡ ድሕን ደይተሓተ ላዕሊ ደለዎ ኮይኑ ሊፍት ክገብሮ ይኽእሉ እዮም። ዳትስ ዋይ መን ምዃንካ ከፈልጠካስ ምስ መን ከም ትዘወር ንገረኒ። ምክንያቱ ኣከባቢና ንዓና ስለ ድገዛና ደቅና። ኦኬ፣ እዚኣ ጌርና እያ ማለት እዩ። ኦኬ፣ ንኣብነት ሽኮር ምንቅጥቃጡ ከም ናይ ፍርሒ ፍሪኩንሲ ኣለዎ። ኦኬ፣ ሕጂ ንምንታይ ኣብ ዓለም፣ ኦኬ፣ ዝበዝሐ ሽኮራዊ ነገር ድሽየጥ? በብዓይነቱ ኣሽማት ፋልሶ እዩ። በብዓይነቱ ኣሽማት እንዳገበርካ ግሎሪፋይድ እንዳተገበረ፣ እንዳተፀበቐ ሓደ ዓይነት ሽኮርሲ ሼብ እንዳገበሩ ገለ እንዳገበሩ ኣሽሓት ድሽየጥ ንእሽተይ ቢያቲ ነገራት ከማን ኣሎ። ንምንታይ እዩ እዚ ቾኮሌት እቲ ዝለዓለ ኣብ ዓለም ኣድቨርታይዝ ዝግበር? ንምንታይ ኢንቨስት ዝገብሩ? እዚ ክንሓስብ ክንክእል ኣለና። ምክንያቱ ናቱ እቲ ፍሪኩንሲ ምስ ናይ ፍርሒ ስለ ዝኾነ ሓደ ካብቲ መተድ፣ ንሰብ ንህዝቢ ኣብ ዓለም ክቋፃፀርዎ ዝደልዩ ከምቲ ሃይማኖት ከምቲ ውግእ ብሽኮር ብምግቢ ጠቕላሉ ብምግቢ ኣርቲፊሻል ምግቢ ኢንጂነር ዝኾነ ምግቢ። ኦኬ፣ ምናልባት እቶም ንምግቢ ኢንጂነር ተገይሮሞ ይኾኑ። ኦኬ፣ ሕጂ ኣብዚ ኣነ ይኾኑ ኢለ ክገድፋ እየ፣ ግን ንፈልጥ ኢና ኦርጋኒክ ዝበሃል ነገራት የለን። ኩሉ ሞዲፋይድ ዝተገበረ ፍረ ዘይብሉ፣ ዘይጥዑይ ምግቢ ብዙሕ ኮንሱም ክትገብር ኣለካ። እንታይ ይበሃል እቲ ናይ ሓንቲ ንኣብነት ናይ ሓንቲ ኣፕል ክትረክብ ጥቕሚ ድሕን ደሊኻ ኣርባዕተ ሓሙሽተ ኣፕል ክትበልዕ ኣለካ። ዳትስ ዋይ ብብዝሒ ሰብ ሕጂ ብጣዕሚ ዝገጅፍ ዘሎ፣ ብዙሕ በሊዑ ይኮነን ፋልሶ ስለ ዝበልዐ ነቲ ፋልሶ ከዓ ኬሚካል ስለ ዝግበሮ ገለገለ ነብስና ኣፅርዩ ከፅርዮ ይኽእል እዩ። ገለገለ ነብስታት ግን ኣየፅርዮን እዩ። ይረጉዱ፣ ይረጉዱ፣ ይረጉዱ ማለት እዩ። እምበር ፍረ፣ ሕጂ ፍረ ዘይብሉ መዓስስ ኣፕል ቆሪፀስ ዩጅሊ እቲ ፍረ በልዐ እየ። ፅቡቅ እዩ ብልዖ። ሕጂ እቲ ፍረ ናይ ኣፕል ማለት እዩ። ሕጂ መዓስ ክልተ ፍረ ጥራሕ ረኺበ። እታ ድሕረይ እንደገና ካስ ሓንቲ ፍረ እንደገና ድሕረይ ጥርሑ። ሕጂ ብጣዕሚ ምስ ሓዚነ ኖ፣ እቲ ናይ ፍረ ቦታ ነኸል ነኸል ኮይኑ ኣሎ። ግን ፍረ ዘይብሉ ጥርሑ። ብጣዕሚ ገሪሙኒ። ብዙሕ ነገር ሲ ኣብ ዓለም ሲ እንዳመኸነየ እንዳተቐየረ እዩ ዝኸይድ። ኣብዘን ጎረባብትና ፕላኔታት ከዓኒ ብዙሕ ሕጂ ገለ ጥራሕ ከይዛረብ ከምኡ ገይሮም ኣምኪኖም ኣባላሽዮም ኣብዚ ድመፁ ኣለዉ ሕቡኣት። Anyway፣ ደቂ ነጋስ፣ my goodness፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋስ። ደስሚ ንመለስ ኣብ ትምህርትና። ኣበየ ነይረ? ኦኬ፣ ብዛዕባ ሽኮር ኢና ንዛረብ ነይራ። ሽኮርን ፍርሕን ናታቶም ፍሪኩንሲ ሓደ እዩ። ሽኮር ኣብዚ ዓለም በዚሑ ዘሎ ማኣታ ነቲ ሰብ ምቁፅፃር ንክጥዕመሎም ኢሉ እዩ ደቂ ነጋውስ። እንታይ ይህቡና ይኾኑ። እዚኣ ወዲአ እያ። ኦኬ፣ እቲ ዝተሰርሐ ምግቢ ዶፓሚን ዝበሃል ካብ ሓንጎልና ረሊስ ዝኸውን ድነዝዕ ነገር ኣሎ። ፍቕሪ ደስ ገለ መልታት ዝብለካ። ሕጂ ከምኡ ክንበልዕ ከለና ንዓኣ ሪወርድ ስለ ትህበና ዝያዳ ንበልዕ፣ ዝያዳ ሪወርድ፣ ዝያዳ ንበልዕ፣ ዝያዳ ከዓ ንገጅፍ፣ ንገጅፍ፣ ንሓምም፣ ወክ ክንገብር ኣይንኽእልን። ከምኡ ብዜሮ መፂኻ ብዜሮ ትኸይድ ማለት እዩ። እንደገና ከም ትኸይድ ከዓኒ ተማሂርና ኢና፣ ኣብዚ ንፈልጥ ኢና። ኣብ ቅድሚ ሕጂ ዝነበረ መፅሓፍ ቅዱሳት ነይሩ። ኣብ በዓል ከምዚ መፅሓፍ ኢኖክ ዝበሃል ኣብ ኦልድ ተስተመኒ፣ ሓድሽ ኪዳንን ኣብ ብሉይ ኪዳንን ሓድሽ ኪዳንን ነይሩ እዩ። ኣውፅኦም ማእታ ንዓታቶም ስለ ዘይጠቅም እምበር ስለትደጋገም ዓይንኻ ተኸፈት ፀቐጥ እዩ ዝበሃል። እዚ ናተይ ስራሕ ከዓኒ ናይ መፅሓፈይ ስራሕ ከዓ ንሱ እዩ። ኦኬ፣ ሰብ ክፀድቕ ክወፅእ ክኽእል ኣለዎ። ተደልዩ ቃሕ ኢልዎ ይምለስ። ድሕሪ ኣብቲአን ካልኦት ፕላኔታት ትኸይድ። ካብ ኣብዚ ድመላለስ ድመላለስ ሎሚ ኣብ እንዳ ገዛና ትውለድ፣ ዳሕራይ ኣብ እንዳ ገዛ ድቐተሉኻ ትውለድ፣ ዳሕራይ እንደገና ሽዑ ኮንፊውዝ ትኾን፣ ሜንታል ሄልዝ ሕሸካ እንታይ እዩ ዝስምዓኒ ዘሎ፣ እዚ ሰብ ኣይፈትዎን እዚ ከምኡታት ብዝኾነ፣ ኦኬ፣ እዚ ሽኮር ዶፓሚን ስለ ዝህበካ እዩ። እቲ ሓንሳብ ከም ሪሊስ ዝገብር ነገራት ምሽ ሕጂ ድሕን ስዒርካ ደስ ዝብለካ ገለ ነገር ስለ ድፈስስ ሕጂ ሞር ትደሊ፣ ሞር ትደሊ። ቅድሚ ሕጂ ተዛሪበ ነይረ በዚ። ንኣብነት፣ ኦኬ፣ ቀደም መስተ ብጸላም፣ እወ፣ ቀደም ንኣብነት ኣባና መስተ ዝስራሕ ነይሩ እዩ። ኦኬ፣ ሜስ፣ ሕጂ ሜስ እቲ ዝዓበየ ዕድመ ዘለዎ እዩ ካብቲ መስተታት ማለት እዩ። ሜስ ከዓ ይሰርሑ ነይሮም እዮም ኣቦታትና ናይ ቀደም እዩ። ዋላ ኣብቲ ናይ ቀደም ስእልታት ከዓ ኣሎ። ዝተሰኣለ ናይ ቀደም፣ ናይ ቀደም፣ ናይ ቀደም፣ ናይ ቅድሚ ኣሽሓት ዓመታት፣ ቅድሚ 20,000 ገለ መልታት ዓመታት፣ ሚ 3,000 ዋላ 2,000፣ 20,000። ኦኬ፣ እዚታት ኣሎ፣ ኣብቲ ዝረኸብዎ እቶም ኣርኪኦሎጂ ማለት እዩ። ግን ኣየውፅዎን እዮም፣ ምክንያቱ ኣይጠቕሞምን እዩ ዝብል። ዋላ ኣነ ነዚ ዝዛረበኩም ከማን ገሊኹም ናይ ሻብዓይ ክፍሊ ትብልዎ፣ ናይ 7 ዓመት ሰብ ትብልዎ። ብዝኾነ ሕጂ ኣነ ከማን ኣብ ሕሜ ክቆፃፀር ኣለኒ፣ ኣብ ሕሜት ከይኣቱ። እቶም ቀዳሞት ሜስ ዝሰርሑ ነይሮም እዮም። ግን ሜስ ክሰርሑ ከለዉ፣ ስእልታት ድሕን ሪኢኹም ከማን ሳዕሳዕቲ ኣለዋ። ኣብዚ ናይ ቀደም ድሕን ትሪኡ፣ ኣነ ብጣዕሚ ኣብታት ብዙሕ ግዜ ጥፊኤ። ሽኮሪናታት ንዓና ዝመስላ ኣከዳድነአን ዋላ ፀጉሪ ሰራሕአን ንዓና ዝመስላ ዋላ እቲ ሙዚቃ ተሓሓዘአን ሰባት ሰትዮም ኩሎም ድንክልክል ኢሎም ገለ ትርኢ ኢኻ። ከምኡ ስእሊ ናይ ቀደም ኣሎ። ሰትዮም ሲ፣ ነብሶም ኣጥፊኦም ፋሕ ኢሎም ደቂሶም ማለት እዩ። ኩሉ ደኺሙ ገለ በልታት ዓይነት ዘርኢ ስእልታት ኣሎ። እዚ ከዓ ይፈልጡ እዮም ንምንታይ ግን ሰትዩ ነይሮም። ሰትዮም ረቀቕቲ ክኣትዎም ዋላ ክባላሸው ዘይኮነሲ ካብዚ ዓለም ስእሊ ኣላህኒ ኣይተወደአትን እምበር መርኣኹኹም ድስእላ ዘለኹ። እቲኣ ናተይ ስእላ ናይ ባዕለይ ሳልኩ እያ። ካብዚ ዓለም ወፂኦም ሲ ኣብ ካልእ ዓለም እቲ መንግስተ ሰማያት ጽድቂ ገለ ዝበሃል ካልእ ወርልድ ከም ዘሎስ ቅልቅል ኢሎም ዝርእይዎ ስእሊ ድሕን ትፈልጥዋ እዛ ስእሊ ኣለኹም ኣላ። ሓደ ሰብ ኣብ ዓለም ኮይኑ ክሳዱ ጥራሕ ተቐልቂሉ ናብ ካልእ ዓለም ዝርኢ ስእሊ ኣላ። ሕጂ ናተይ ምስ ወዳእኳ፣ ኣብ ኔክስት ምናልባት ዋላ ከይተወደአ ከርእየኩም እየ። ከምኡ ኣሎ። ሕጂ እቲ መስተ ክገብርዎ ከለዉ ንኸምኡ ኣዋስካ ዝበሃል ኣሎ ከማን፣ ኣዋስካ መሽሩም ገለ ዝበሃል ኣሎ። ሓደ ዓይነት ድራግ ከማን ኣሎ። ናብኡ ኣብፅሕ ኣቢሉ ጥራሕ ኣርኢ ኣቢሉ ምልስ ዘብለካ ኣብኡ ኮፍ ክትብል ኣይትኽእልን ኢኻ። ብስነ ስርዓት ድሕን ኬድካ ብፅድቂ ግን ኣብኡ ኮፍ ትብል። ብዝኾነ ሕጂ እዚ ሲ ሓድሽ ኣይኮነን፣ ዝሰርሕዎ ነይሮም እዮም ክብል እንድየ። ኦኬ፣ ንኣብነት ቀዳሞት መስተ ብጸላም ከብዲ ኣቢሉ ክሳብ ብናይ ገዛእ ርእስኻ ድምፂ ዝነበሩ፣ ኦኬ፣ ድምፂ ተዓፅ ዝነበሩ ስነ ኣእምራዊ ሜዳ ይኽፈት። ከምዚ ሕጂ ክብለኩም ዝፀናሕኩ ወይ ኣፀሓሕፋ ካልእ ዓለም ከም ዘሎ ሲ ብኡ ሰትዮም፣ እቲ መስተ ሰትዮም ኣበይ ኣትያ፣ ከመይ ገይሩ ሓንጎሎም ከፊቱ ኣብቲ ሜዳ፣ ከምዚ ክብለኩም ዝፀናሕኩ ኣብኡ ከም ደብፅሖም ሲ ይፈልጡ ነይሮም። እቲ ዓይነት መስተ ግን ኣሳታትያ ከዓ ኣለዎ። ምክንያቱ መስተ ሰቲኻ ፎልስ ኮንፊደንት እዩ ዝህበካ። እዚ ሕጂ መስተ ዝስተ ደሎ ፎልስ ኮንፊደንት ምስ ትዛረቦ ዘይትኽእል ትዛረብ፣ ክትዛረቦ ዘይትኽእል ትዛረብ፣ ወይ ከዓ ንክትገብሮ ዘይትኽእል ትገብር፣ ካብ ላይንካ ትወፅእ፣ ደይ ሓቃዊ፣ ርእሰ ተኣማምነት ይህበካ ማለት እዩ። ግን ቀዳሞት ይጥቀምሉ ነይሮም መስተ ሰሪሖም፣ ካልእ ቦታ ከም ዘሎ ሲ በፂሖም ይመፁ። ንዕሞ ከም ብባይ ንኣብነት ቀዳሞት መስተ ብፀላም ከብዶም ኣቢሉ ክሳብ ናይ ገዛእ ርእስኻ ድምፂ፣ ተዓፅዩ ዝነበረ ስነ ኣእምራዊ ሜዳ ከም ዝኸፍት የረጋግፁ። ሜዳ ይኽፈት። ብኡ ሰትዮም ሲ፣ እቲ ርእሶም ከም ዝኸፈት ሲ ይብሉ ነይሮም። እዚ ሕጂ ክብሎ ዝፀናሕኩ እዩ። ኦኬ፣ ወልፊ ምቁራፅ፣ ካብ መሬት፣ ክብ ዝብል፣ ደገፍ ከም መለኮታዊ ርእሰ ተኣማምነት እዩ። ኦኬ፣ ወልፊ ምቁራፅ፣ ኦኬ፣ ወልፊ ንኽተቋርፆ ቀሊል ነገር ኣይኮነን። ከም ብባይ እዚኣ ወልፊ ምቁራፅ ካብ መሬት ሂብካ ዝወሃብ ህያብ፣ ካብ መሬት ህያብ። ኦኬ፣ ወልፊ ምቁራፅ ካብ መሬት ህያብ ዝወሃብ ደገፍ እዩ። ኦኬ፣ መሬት ክትሕግዘካ ክትክእል ኣላ ካብ ከምኡታት ዓይነታት ወልፊ። ሶ እንታይ ኢኻ ክትገብር ዘለካ? ናብ መሬት ክትቀርብ ኣለካ። ኦኬ፣ ካብ መለኮታዊ ርእሰ ተኣማመንነት እዩ። መለኮታዊ ርእሰ ተኣማመንነት ድሕና ኣለካ ኢኻ ካብዚኦም ኤንቲቲስ ክትወፅእ ትኽእል። ኣነ ካባኹም ይዓቢ፣ ንስኹም ንዓይ ኣይትትንክፉን ኢኹም። ኣነ ብስጋ ኣብዚ ሓቂ ኣለኒ ካባኻትኩም ንላዕሊ ኣብዚ ክፍተን። ስለዚ ክትወፅሉ ኣለኩም ኢልካ ከተውፅኦም ክትክእል ኣለካ። ኣብ ርእስኻ ከዓ ክትኣምን ኣለካ። ካልእ ስቴጅ ኣሎ ከመይ ጌርካ ከም ተውፅኦ ፅሒፈ ዘለኹ ክኸዶ እየ። ኣይ ሆፕ ፈሎው ትገብሩ እንትህልዉ ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኦኬ፣ እዚ መቕፃዕቲ ኣይኮነን። ወልፊ ዝተወለፈ ሰብ ወይ ወልፊ ዘለዎ ዝተረገመ ወይ ከዓ መቕፃዕቲ ነቲ ፋሚሊ ወይ ነቲ ሰብ ኣይኮነን። ምኽንያት ኣለዎ። እዚኣ ኣነ ቀንዲ ክትርድዋ ደልየኩም ዘለኹ። ኦኬ፣ ግን ባዕልና ልእላውነትና ክንሓትት ኣለና። ንሕና ልእላውነት ከምዚ ሕጂ ክብለኩም ኣብዚ ዓለም ሓቂ ከም ዘለና ብደይ ዋላ ሓንቲ ሕማም ብዘይ ወልፊ ክንነብር ሓቂ ከም ዘለና ንነብስና ንሕና ከነተኣማምነላ ኣለና። ምክንያቱ ንሕና ኣብ ውሽጥና ዘሎ ፈጣሪ እዩ ክሕግዘና ዝኽእል። ካብ ግቡእና ከይንቋርፅ፣ ካብ ግቡእና ከይንቋርፅ። ንሕና ግቡእ ኣብዚ መፂና ክንፀድቕ ኢና ንመፅእ። ንሕና ክንወልድ ወይ ከዓኒ ናይ ረቀቕቲ ባርያ ክንከውን ኦልሬዲ ንሕና ሰባት ኣለዉ እንዶ ንዓና ባራዩ ዝገብሩና። ኦኬ፣ ግን ረቀቕቲ ኣታክ ክገብሩና ከለኹ እንደገና ዳብል ባርያ ኮይና ኣለና ማለት እዩ። ስለዚ ክንጥንቀቕ ክንክእል ኣለና። ኦኬ፣ ወልፊ ሒዙካ ማለት ተሰሪሕካ ማለት ኣይኮነን። ተሰሪኻ? እንታይ ደኣ እዚ ኢለዮ? ኦኬ፣ ወልፊ ሒዙካ ማለት ተሰሪኻ ማለት ኣይኮነን። ተሰሪኻ ማለት ድዩ ክብል? I don't know። ግን ካባኻ ተፀጊዖም ዝቕለቡ ኣለዉ ረቀቕቲ። ኦኬ፣ ተሰሪኻ ማለት ኣይኮነን፣ ተታሒዝካ ማለት ኣይኮነን። ግን ኣባኻ ከምዚ ሕጂ ክገልፀልኩም ተፀጊዖም ካባኻ ዝቕለቡ ነገራት ኣለዉ። ሕሜት ዝቕለቡ ደለዉ፣ ባእሲ ዝቅለቡ ኣለዉ፣ መስተ፣ ብልዒ ከማነይ፣ ጠላዕ፣ ካብ ሰበይቲ ናብ ሰበይቲ ወይ ከዓ ሳቲስፋይ ደይ ምዃን፣ ዋላ ሴክስ ተገይሮም እንደገና ሳቲስፋይ ዘይኮኑ እቲ ዶፓሚን ዝያዳ ዝያዳ ዝደልይዎ ብዙሕ፣ ካልእ ከዓኒ ወልፍታት ንስኻትኩም ትፈልጥዎ ከዓ ብዝያዳ ኣሎ። እቲ ወልፍታት ዘሎ ንፈልጦ ወይ ኣነ እዚ ሕጂ መንሽን ዝገበርክዎ እሱ ናትና ኣይኮነን። ረቀቕቲ ኣብቲ ናትና ብርሃን ኣብኡ ኣትዮም ዲስተርብ ዝገብሩና እዮም። ኔጋቲቭ ኤነርጂ ክንብሎ፣ ኔጋቲቭ ኤነርጂ ኣባና ክኣቱ ከሎ ማለት እዩ። ኦኬ፣ ግን ካባኻ ተጸጊዖም ዝቅለቡ ኣለዉ ረቀቕቲ። ካባኻ፣ ካባና፣ ካባይ ኣሎ ምሽ ሓንሳብ ሓንሳብ ካብ ገለ መፅዩ ሕርቕ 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 ገለ ነገር ክትገብር ካበይ ድመፅእ? እቲ ፍሪኩንሲ እዩ። ኣብዚ ዓለም ከማኒ ኣሎ ድሰድዎ። ኣሎ ዝሰድዎ ፍሪኩንሲ፣ ድደለይዎ ስምዒት ክሰዱ ድሰዱ፣ ዝኾነ ነገር ይገብሩ እዮም። ተደልዮም ሃረከን የላዕሉ፣ ተደልዮም ማይ፣ ተደልዮም ዝኾነ ነገር ክገብሩ ይኽእሉ እዮም። ስለ ድፈልጥዎ ንሰብ ከዓኒ ብቴሌቪዝዮን ኮንትሮል ዝገብርዎ፣ ብብዙሕ ነገር እዮም ኮንትሮል ዝገብርዎ። ግን ሰብ ተሪር እዩ፣ ስጋብ ሕጂ ኣይተዳኽምን። ብዝኾነ ድሕን ፈሊጥና ከዓኒ ካብኡታት ንወፅእ ማለት እዩ። ስለዚ ጾም ኦኬ፣ ሕጂ ከመይ ጌርና ወዲያ እዚኣ እያ ረቀቕቲ ኣለዎ። ኦኬ፣ ሕጂ ከመይ ጌርና ኢና ነዚ ነገር ንቆፃፀሮ? ኣብ ምሒልኩም ጥራሕ ከይኮን። ስለዚ ጾም ጸሎት ኣንክሩ ኣንክሩ ምስትንታን ማለት፣ ኣነ እዚኣ ምስትንታን ብዙሕ ኬፍ ኣይትበንን እያ። ምስትንታን ከምዚ ናይ ምሕዛን ኮይና እያ ትስማዓኒ። መጀመርታ ነዛ መፅሓፈይ ከማን ምስትንታን እዩ፣ ሜዲቴሽን ክበሃል ከሎ ና ና ና። ኣዚኣሲ ኣይተዋሕጠትለይን፣ ብፍፁም ኣይተዋሕጠትለይን። ኖ ምባል እዩ። ነቲ ኔጋቲቭ ነገራት ሓሳብ ድመፅእ ሲ ኖ ክበሃል ምንካር፣ ኣንከርት ደርፊ ከማን ነይራ። سألوني عن حبي أنكرت ما أقول لهم شافوهم بتخبي في عيني ገለ ትብል ደርፍላ፣ ሽኮሪና ደርፍላ። ምንካር ኖ ኖ ኖ ማለት። ኦኬ፣ ሕጂ ከነንክር ኣለና። ዝኾነ ረቂቕ ካቶና ኖ ኣይነፍቅድ ኢና። እዚ ነፍሲ እዚ ናተይ እዩ። ኣነ ክዓብየሉ ዝተዋሃብክዎ ብፈጣሪ ስለ ዝኾነ፣ ብፈጣሪ ናይ ሰማይ፣ ብፈጣሪ ናይ መሬት ስለ ዝኾነ፣ ኣነ ምልእቲ ኮይነ ክነብር እየ ዝደሊ ኢልና ክንተኣማመን ክንከለና፣ ጾም ጸሎት ከዓኒ ብዛዕባ ከመይ ንጾም ከማነይ ምናልባት ግዜ ተረኺበ ክሰርሐ። ንዝኾነ ነገር እዩ ዝሕርሮ። ስብሒ ይሕረልና፣ ጓሂ ይሕረልና፣ ሕማቅ ኤነርጂ ኣድክም ኣቢሉ ርግኢና ከም ንሓስብ ገርና ብዙሕ ነገር ይገብር። ኤኒዌይ ከንብቦ እሞ፣ ስለዚ ጾም ጸሎት ኣንክሩ ሜዲቴሽን ጌርካ ምንጋፍ። ኦኬ፣ ክንናገፍ ተደኣ ኮይና ጾም ጸሎት ሜዲቴሽን መፅሓፈይ ዓድጓ፣ መፅሓፈይ ብዙሕ ነገር ጠምላ መፅሓፈይ ኮይና ዘይኮነስ ኣነ ንነፍሰይ ኣብ ነፍሰይ ስለ ዝረኣኽዎ ንማለት እዩ። ግን ዓድጓ፣ ምክንያቱ ሲ ብጣዕሚ ከማኒ ሕስርቲ እያ ንክትሰዶ መዓት መዓት ክስታይ እዩ ዘሎ። ካብ ኣብቲ ካልእ ኣብ ብዙሕ ኣብ ካልእ ቦታ ነገራት ኣብ ብዙሕ ግን ሰልፊ ዲሲፕሊን የብልናን። ኮፍ ኢልካ ከተንብብ እምበር ሓንሳብ ከተንብብ ድሕን ጀሚርካ ከዓ ፅምኣት እዩ ዝሕዘካ። ብዝኾነ እዚ ነቲ በሰላ፣ በሰላ ሕጂ ዝኾነ ነገር እቶም ኤንቲቲ ክኣትውና ከለዉ ጉድና፣ በሰላና፣ ቁስልና ሪኦም እዮም ዝቐርቡ። ሽዑ ንሕና ስለ እቲ ናህና ቫይብሬሽን፣ እቲ ቫይብሬሽን ቫይብ ክብል ሎው ስለ ዝኸውን እሳቶም ይኣትውና። ሕጂ ንሕና እቲ ናህና ዘለና በሰላ ከነሕውዮ ክንክእል ኣለና። ያ ባዕልና ኹን ምስ ብሉፃት ሰባት ኮይና። ኦኬ፣ ዋላ ናይ ስጋ ኣብ ደደለኹ፣ ዋላ ናይ ስጋ ብኣንክሩ ጌርካ ምጥፋእ፣ ዋላ ናይ ስጋ ስሕበት ናይ ስጋ ድሕና ኣለና ከማነይ ከነጥፍኦ ንኽእል ኢና ብኣንክሩ ጌርና ማለት እዩ። ኣብ ርእሲኡ ከዓኒ ባኞ ምግባር፣ ኦኬ፣ ብጨው ምሕፃብ፣ ምእላኽ ባኞ። ንኣብነት ሕጂ ባኞ ጨው ጌርካ፣ ጥዑይ ጨው ናይ ዓድና ድሕን ተረኺቡ ብጣዕሚ ፅቡቅ እዩ። ኣብ ባኞ መሊእካ ኣብኡ ኣውዒኻ ኣብኡ ምባል፣ ሽዑ ብቆርበትካ እዩ ድብል ኣምሹ፣ ብቆርበትና ሽዑ ቶክሲክ ወፅእ ከም ጥሽ ከማን። ንኣብነት ኦኬ፣ እዚ እቲ በሰላ የውፅኣልና ብቆርበትና። ኦኬ፣ ረቢሸኩም መሰለን ሎማዓንቲ ከም ጥሽ ጥሽ ጢስ ኢለ ከም ጥሽ ንኩሉ በሰላ ፈፈኪንስ ሕርመት። ኦኬ፣ በሰላ ፍሪኩንሲ ማለት እዩ። ፍሪኩንሲ ህርመት፣ ፍሪኩንሲን ህርመትን ስሒቡ የውፅኣልና ካብ ውሽጥና። ኦኬ፣ ክደግመ እየ እዚኣ ይብል ኣሎ። ከም ጥሽ ንኣብነት ምሸ ኣዴታትና ጥሽ ወባይን። ኦኬ፣ ኣስኡ ጥሽ ኣይትውን ሶና ግን ኣሎ። ሶና ቱርክሽ ባት ዝበሃል ኣሎ። ሶና ኣሎ፣ ናይ ማይ ሶና ወይ ናይ ንቑ ሶና። እሱ ነቲ ኔጋቲቭ ኤነርጂ ቶክሲክ ዘሎ ነገራት ክወፅእ ይኽእል እዩ። ኣብ ሕማም ኣብ ገለ ምንታት ማኒፌስት ከይኮነ። ዝያዳ ምስ ነብስና ንቐርብ፣ ዝያዳ ንጽሊ፣ ዝያዳ ንጸውም፣ ዝያዳ ኣንክሮ ንገብር፣ ሜዲቴሽን ንገብር፣ ዝያዳ ናብ ነብስና ንቐርብ፣ ዝያዳ ከዓኒ ክፉእ ዘበለ ናይ ስጋ ይኹን ናይ ረቂቕ ካባና የጠፍእ። ኦኬ፣ እዚኣ ክደግማ ኢለ ምሽ፣ ከም ጥሽ ንኹሉ በሰላ ፍርኩንሲ ህርመት ስሒቡ የውፅኣልና ካብ ውሽጢ። ኦኬ፣ ማግኔዝያም ከዓኒ ድሕን ወሲድና ማግኔዝያም ከዓኒ ጽቡቕ እዩ። ማግኔዝያም ብምውሳድ ድማ ነቲ ነርቭ ዳግማይ ይሃንጾ። ነቶም ናትና ነርቭ ከዓኒ ማግኔዝያም ጌርና ከዓ ንሃንጾም እንደገና ማለት እዩ። ድሕሪ እዚ ኩሉ ጾም፣ ስግዳን ገለመታት ድሕሪ ምግባር፣ ድሕሪ ሜዲቴሽን ገለ ምግባር። ኦኬ፣ ንነብስኻ ኣረጋግጸላ ብርሃን ምዃንካ። ከምዛ ሕጂ ዝበልኩ እያ፣ ንነብስና ክነረጋግጸላ ክንክእል ኣለና። ንሕና ብምስሊ ፈጣሪ ዝተሰራሕና፣ ዋላ ሓደ ንዓና ተሓዚሉና፣ እከይ ክገብር ወይ ከዓ ነብስና ከውድቐልና ዘይምባል። ዋላ ንኣብነት ሕጂ ሓደ ሓደ ሰባት ኣለዎም፣ ሚቲንግ ዋላ ክትገብር ከለኻ፣ ዘይኮነ ነገራት ኣምፅኦም ድሽውሽሩኻ። እንታይ እዩ ሰሪርዎ? ሰይጣን ዶ ሰሪርዎ? ሰይጣን ማለት ኤነርጂ እዩ። ሕማቕ ኤነርጂ ወይ ከዓ ስሕበት ናይ ስጋ። ሕማቕ ማለት ኣይኮነን፣ ግን ነታ ነገር ንኸይትኸውን ተረዲእዎ፣ ከይተረድኦ፣ ተረዲእዋ ወይ ከይተረድኦ ዲስትራክሽን ይገብሩ። ዋላ ሓንቲ ሲ ክትዛረብ ኣይትኽእል፣ ዋላ ክሰማዕ ኣይትኽእል፣ ዋላ ሓንቲ ነገር ክተፍሪ ኣይትኽእልን። እዞም እዚኣቶም ዓይነት ሰባት እዚኣቶም ኣብ ነፍሶም ደይቀረቡ ስለ ዝኾነ እዮም። ሰብ ከማን ሓደ ነገር፣ ኣብ ሓደ ነገር ክበፅሕ ተዳኺሉ መጀመርታ ምስ ነብሱ ክሰርሕ ኣለዎ፣ ናብ ነብሱ ክቀርብ ኣለዎ፣ ነብሱ ከኸብር፣ ነብሱ ክፈቱ ክኽእል ኣለዎ፣ ከባቢኡ ክፈቱ፣ ኣብ ፅቡቅ ቦታ ክበፅሕ። ምክንያቱ ብዙሕ ዓይነት ወልፍታት ኣሎ ከምዚ ዝበልኩኹም። ያ፣ እዚ ከዓ ኦኬ፣ ንነብስኻ ኣረጋግፀላ ብርሃን ምዃንካ፣ ኩሉ እከይ ካባኻ ከም ዝርሕቕ፣ ንነብስኻ ከም ትመስል፣ መንገድኻ ድማ ምቕያር፣ መንገድኻ ድማ ምቕያር። ሕጂ ንኣብነት፣ ንዓና ሕጂ ዘድልየና እዚ ተሳኒኻ ብስነ ስርዓት ተኸባቢርካ ምዝራብ፣ እቲ ናይ እከይ ተሪፉ ናይ ፅቡቅ ነገር ምባል እንድዩ። ሶ ምስ መን ትቐርብ፣ ካብ መን ኢኻ ትሰምዕ ክፍለጥ ክኽእል ኣለዎ። ምክንያቱ ዲግሪታት ኣለዎ። ያ፣ እየ ሕጂ ኣልዒል ኣቢሉ ሰብ ድሕን ድውሽ ድውሽ ደብሉ ኣለዉ። ድውሽ ድውሽ ኣቢሎም ደስ ድብሎም ኣሎ። ያ፣ ወይ ከዓ ንሓንሳብ ሓንሳብ ከዓኒ ሕማቕ ድስምዖም ኣለዉ። ያ፣ ግን ነቲ ነገር ግዜ ወርቂ፣ ነቲ ነገር ይድወሽ፣ ብዙሕ ነገራት ትጠፊ፣ ኣንነት ትመፅእ፣ ምትፍናን መፅእ፣ እዚ ኦል ኔጋቲቭ ኤነርጂ ናይ ታሕቲ፣ ናይ ታሕተዎት ኤንቲቲ እዩ። ያ፣ ትገብሮ ነገራት ምልላይ፣ ኩሎም ትገብሮም ነገራት ምልላይ። የዕሩኽትኻ ቦርዱ መዋዕልትኻ ድብልዎ፣ መዋዕልትኻ ክትፈልጥ ኣለካ፣ ትገብሮ ክትፈልጥ ኣለካ። ምክንያቱ ወይ ከዓ ኣይትግበሮ። ምንታይ መውዓሊ እንታይ ኤንቲቲ ኮንካ ንዓኻ ተረብሽካ ንኻልእ ሰብ ትርብሽ፣ ወይ ከዓ ንዓይ ተረብሸ ወይ ንዓኺ ተረብሽና፣ ንምንታይ ተረብሽና ንኻልእ ሰባት ንርብሽ? ናብ ኩሉና እዩ። ኦኬ፣ ወልፊ ጾምን ጸሎትን እዩ ዘውፅኦ። ኦኬ፣ ወልፊ ጾምን ጸሎትን፣ ምክንያቱ ድሕን ጼምካ ጸሊኻ ሓደሽቲ ሴላት እዮም ድቕየሩ። ኦኬ፣ ኩሉ ነገር ሓድሽ ስለ ዝቕየር፣ እቶም መስተ ዝለመዱ ድዩ፣ ነገር ዝለመዱ ድዩ፣ ዋላ ጠላዕ ድዩ፣ ዋላ ሴክስ ድዩ፣ ዋላ ሸውሸራ ገለ ዝለመዱ ሴላት ተወዲኦም ኣለዉ፣ ተሓድሾም ኣለዉ። ስለዚ ሓድሽ ነፍሲ ትፈጥር ማለት እዩ። እዚ ነፍስና ብጣዕሚ እግዚኣብሔር ፅቡቅ ገይሩ ዝፈጢሩና። ስለዚ ክንጥቀመሉ ክንክእል ኣለና። በስ we have to understanding ክህልወና ክኽእል ኣሎ። ትርድኢት ናይ ኣካልና ክህልወና ክኽእል ኣሎ። ኦኬ፣ ኣንክሩ ኣዘውትሩ፣ ኣንክሩ ኣዘውትሩ፣ ርእስኹም ከድረልኩም እየ። ኣንክሩ ኣዘውትሩ፣ ጸጥ ጸጥ ጸጥ። Silent is powerful. Silent powerful እዩ። ዋላ ከማነይ ጸጥ ኢልካ ነቲ ነብስኻ ድሕን ሰሚዕካዮ፣ ኣብ ርእስኻ እንታይ ይብል ኣሎ፣ ኣብ ውሽጥኻ፣ ኣነ ቅድሚ ሕጂ ብዙሕ ተዛሪበ ኣለኹ። ኣብ ውሽጥና እንታይ ዓይነት ድምፂ ኣሎ? ረባሺ ድምፂ ድዩ ዋላ ኣህዳሂ ድምፂ ድዩ? እዚ ንሕና ክንሰምዖ፣ እቲ ውሽጥናሲ እንታይ ዓይነት ድምፂ እዩ ጸጥ ኢልካ ሽዑ እንታይ ይከውን ኣሎ ኣራውንድኻ፣ ኣከባቢኻ ምዕዛብ፣ ዓይንኻ ተዓሚትካ ኣፕሪሺየት ምግባር፣ ንነብስኻ ምምስጋን። እዚ እዩ ጸጥታ። ኦኬ፣ እዚ ሕጂ ድሕን፣ እዚ ክእለታት እዚ ድሕን ጌርናዮ ኣይንርበሽን። ሚቲንግ እንተ ደኣ ኸይድና፣ ኣብ ዝኾነ ቦታ ድሕን ኬድና ኣድማዕቲ ሰባት ንኸውን። ምኽንያቱ ሓንጎልና ጸጥ ስለ ዝበለ፣ እቲ ምርባሽ ስለ ደይብሉ፣ ጽሩይ ስለ ዝኸውን። ኦኬ፣ ጸጥ ጸጥ በል። ኦኬ፣ እንታይ ኢትይን ከመይ የውፅኦ? ኦኬ፣ ክደግማ እየ እንደገና። ወልፊ ጾምን ጸሎትን እዩ ዘውፅኦ። ንወልፊ ሰሚዕና ኣለና። ጾምን ጸሎትን የውፅኦ። ኣንክሩ፣ ኣዘውትሩ፣ ጸጥ ምባል፣ ኳየት ታይም ማለት እዩ። እንታይ ኣትዩኒ፣ ከመይ የውፅኦ ኢልካ ቅዲ ምውፃእ። ዩጁሊ ኢምፖርታንት ነገር ድሕን ኮይኑ ሲ ስታክ ይኸውን። ንምንታይ ክትፈልጡ ክትክእሉ ኣለኩም። ኣነ ከዓ ስትራግል እንዳገበርኩ ፅቡቅ ከንብብ ምሽ ፀኒሕ ገለ ነገር ስታግኔሽን ዝበሃል ስታክ ይኸውን። ዋይ? ሕጂ ረይ እዚኣ ቨሪ ኢምፖርታንት እያ። እንደገና ክደግማ እየ። ወልፊ ጾምን ጸሎትን የውፅኦ። ወልፊ ጾምን ጸሎትን የውፅኦ። ኦኬ፣ ኣንክሩ፣ ኣዘውትሩ፣ ጸጥ በሉ። ኣንክሩ፣ ኣዘውትሩ፣ ጸጥ ከዓ በሉ። ሜዲቴሽን ማለት እዩ፣ ናብ ነብስኻ ምምላስ። ኦኬ፣ እንታይ ኣትዩኒ ኢልኩም፣ እንታይ ኣትዩኒ ከመይ የውፅኦ? ኦኬ፣ እንታይ ኣትዩኒ? ሓደ ነገር ወይ ተተናጊርካ ወይ ሓደ ነገር ካብ ዓቐን ንላዕሊ ክትቆፃፀሩ ዘይትኽእል እርጂ፣ ዋላ ምስ ብፃይካ ክትበኣስ እዩ፣ ምስ መሓዛኻ ክትበኣስ ይኹን ወይ ሓደ ነገር ክትብል ድሕን ገለ ነገር ደፋፍኣካ ኣሎ፣ ፖዝ፣ ጠጠው ኢልካ እንታይ ኣትዩኒ ኢልካ ክትፈልጥ ክትክእል ኣለካ። እንታይ ኣትዩኒ? ወይ ኬድካ ማይ ትሰቲ፣ ወይ ኬድኪ ማይ ትሰቲ፣ ኩልና። ኦኬ፣ ወይ ኬድና ማይ ንሰቲ፣ ወይ ኬድና ሻወር ንገብር፣ ክንቅይሮ ማእታን፣ ወይ ከዓ ክንፈልጥ ኣለና። እዚ ናተይ ኣይኮነን፣ ክወፅእ ክኽእል ኣለዎ። ኣነ ከምዚ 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 ገይረ ከውፅእ። እዚኣ ሕጂ ክቕፅላ እየ። ኣካል ቅዲ ምውፃእ የውፅኦ ኢልካ ቅዲ ፕላን ክትገብር ኣለካ። ከመይ ገይረ የውፅኦ? ሕጂ ኣነ ድሕን ሕርቕ ሕርቕ ኢሉ፣ ኦ ማይ ጋድ፣ ክፀውም ኣለኒ ወይ ከዓ ገለ ነገር ክገብር ኣለኒ። እንታይ እዩ ንዓይ ከምኡ እንታይ በሊዐ፣ እንታይ ሰትየ፣ እንታይ ሪኤ፣ እንታይ ኢለ፣ እንታይ ሰሚዐ፣ እዚ ኩሉ ቸክ ክግበር ክኽእል ኣሎ። ፕላን ንገብር ሽዑ ኣምላኽ ሃቪንግ ዲስ ኣብዛ ነፍሰይ እዚኣ ከም ዝቐደም ኢትስ ኦኬ እንታይ ከይብለና ኢልካ ድኾነ ኢኻ ትወስድ፣ ግን ካብኡ ክንወፅእ ክንክእል ኣለና። ሙሉኣት ሰባት ኮይንና ክንነብር ድሕር ከይና። ድሕር ሕጂ ተፀመሙኒ ትግርኛ ነፊዐ ኣለኹ። ሕጂ ግን ሓደ ነገር ስታይ ክኾነ ኣሎ ክወፅእ ዘይተደልየ ኣነ ከዓ ከውፅኦ እዩ ናተይ ስርሐይ። ደቂ ነጋውት እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኣዚ ቢዕብዮ ቻው።